እዛ እንነብረላ ዘለና መሬት ካብ ኣቦሓጎታትና ዝወረስናያ ዘይኮነት፣ ካብ ደቅና ዝተለቃሕናያ እትብል ኣበሃህላ ከቢድ ሓላፍነት እተሰክም ጥቕሲ እያ። እዚ ሎሚ ኣብ መሬት እነካይዶ ንጥፈታት ንመጻኢ ደቅና ብቐጥታ እዩ ዝጸሉ። ስለዚ መጻኢ ደቅና ዝሓሸን ዝበለጸን ምእንቲ ክኸውን ዝያዳ ስራሕ ይሓተና። ንደቅና ሓምላይ ከባቢ ክነውርሶም ግዴታ ኣለና። መንግስቲ ኤርትራ ልምዓት ከም ቀንድን ኣገዳስን ምዃኑ ብምእማን፣ ነቶም ንልምዓት ዝድርኹ ነገራት ብዝግባእ ብምድላው፣ ከምኡ እውን ክኢላታት ሕርሻ ክሳብ ብደረጃ ዓዲ ብምዝርጋሕ፣ ልምዓታዊ ንጥፈታት ኣብ ኩሉ ዞባታት ሃገርና የካይድ ኣሎ። ንሎሚ እውን መደብ ፍረ ጻዕሪ ንኹነታት ምግራብ ድግሳ ኢና ሒዝናልኩም ቀሪብና ዘለና። ድግሳ ኣብ ንኡስ ዞባ ሰገነይቲ እትርከብ ዓዲ እያ። ኣብ ዝሓለፈ ዓመታት ኣብዚ እዋን ማለት ብምኽንያት 20 ሰነ 5,000 ገሪቦም ኣለዉ። ኣብ ዝሓለፈ ዓመት ክሳብ 85 ሚእታዊ ዝተኸልዎ ከጽድቑ ክኢሎም ኣለዉ። እዚ ዓይነት ብዝሒ ዕዉት ምግራብ ከም ዝተኻየዱ እዩ ዘርኢ። እቲ ምስጢር ዓወት እንታይ እዩ? እንታይ ስለ ዝገብሩ እዮም ነዚ ዓወት ከመዝግቡ ክኢሎም? ናይ ሎሚ መደብና ክምልሶ እዩ። እዚ ልምዓት ኢታይ ጀመር ዝበሃል ዘሎ፣ ኣደ ኢታይ ጀመር ሓንቲ ሓርበኛ ዝኾና ሰበይቲ ኣብ ውሻጠን ተጋዳላይ ዝቐበራ ስመን ቀይርና ሕጂ ሕዛእቲ ኢታይ ጀመር ኢልና ንሰምዮ ዘለና ዓመ 15,000 ቀላሚጦስ ተኺልና 90 ሚእታዊ ጸዲቑ ኣሎ። ሓጋይ ከኣ ማይ ኣስቲናዮ ብክሳድና። ሕጂ ለምለም ኮይኑ ንዕኡ ሪኡ ንኡስ ዞባ ኩሉ ሚኒስትሪ ሕርሻን ሰራዊቱን ኩሉ ኣካል መንግስቲ ዝኾነ መዓልቲ ሰማእታት ንምዝካር ዓሚ ተኳዒቱ ዝነበረ ጎዳጉዲ ሕጂ እውን ብዓቕሚ ድግሳ ክስራሕ እኳ ኣሚንና እንተለና፣ ንሕና ከኣነ ኣብ ርእሲኡ ክንድግፈኩም ኢሎም ኣካላት መንግስቲ ሰገነይቲ ኩላ ሰራዊታን ሕርሻኣን ብጣዕሚ 5,000 ከኣ ሎም መዓልቲ ተኺልና ብክሳድና ቦጥ መጽያ ምስ ቦጥና ንቃደም ውዒልና ማይ ኣስቲና። ስቡሕ ባይታ ሕርሻ ጎቦታት ከኣ ጎቦታት ኩሉ ከኣ ንልምዓት ኢና ንገብር ዘለና። ኣዚና ምስ መንግስትና ተሰማሚዕና፣ ምስ ሚኒስትር ሕርሻ ተሰማሚዕና፣ ደዲሕና ከምዚ ሕጂ ደዲሕና እናሰዓቡ ይጉስጉስና ኣለዉ። ንሕና ከኣኒ ኣብ መስመርቲ መንግስቲ ዝደልዮ ንኸይድ ኣለና። ሕሩም ሕዛእቲ ሓርበኛ ኢታይ ጀንበር 30 ሄክታር ኮይኑ፣ መበቆላውያን ኣግራብ ንምስሳን ከምኡውን ቀላሚጦሳት ብምትካል ሓምላይ ኣከባቢ ንምቕያር ዝዓለመ መደብ ሒዞም እዮም ተበጊሶም። ድግሳ ሓንቲ ካብተን ምምሕዳር ከባቢ ናይ ሰገነይቲ ኮይና፣ ብፍሉይ እቲ የበግሶ ናይቲ ዓዲ ፍሉይ ጣሽም ስለ ዝጸንሖም፣ ኣብዚ ሓደ ፍሉይ ቦታ እዚ ንሪኦ ዘለና ቃቒጣ ዝበሃል ቦታ ኣብ ክረምቲ ናይ 20 መዓልቲ ዝኸውን ሰብኣይ ምስ ሰበይቲ ፍሉይ ዝኾነ ስራሕ ክሰርሑ ከሪሞም። እዚ እንታይ እቲ ቀንዲ ዕላማ ናይቲ ስራሕ እንታይ ነይሩ? ኣብ ክልተ ክንመቕሎ ንኽእል ኢና፣ ናይ ነዊሕን ናይ ሓጺርን ኢልና ክልተ ክንመቕሎ ንኽእል ኢና። እቲ ቀዳማይ እቲ ዓመታዊ ብማይ ተባሕጒጉ ዝኸድ ዘሎ ፍርያም ሓመድ፣ ብዓብዩ ድማ ትሕተ ባይታዊ ማይ፣ ማይና ንዕቅብ። ኣብቲ ናይ ነዊሕ ጠሚትና ምስ ንሪኦ ኸኣ እንስሳ ዘገዳምና ብሰዓት እዚ ብብዝሒ እንዳጠፍኣ ከዳ ኣለዋ፣ መዕቆቢአን ስለ ዝበረሰ። ኣብዚ ሰዓት እዚ ከኣ ሓንቲ ከም ፓይሎት ፕሮጀክት ወይ ከኣ ሓንቲ ንእሽቶ ኣብነታዊት ቦታ ህንጻ ናይ እንስሳ ዘገዳም ተሰሪሓ ኣላ ማለት እዩ። ድሕሪ 3 4 ዓመት እዚ ህንጻ እዚ እቶም ነበርቲ ዝኾኑ እንስሳ ዘገዳም ክምለስዎ ትጽቢት ንገብረሉ። እዚ ሓደ ካብቲ ናይ ነዊሕ ዕላማ ወይ ከኣ ማእከላይ ዕላማ ክንብሎ ንኽእል። ናይ ዝነውሐ ከኣ ዓለምና ብሰዓት እዚ ብክሊማዊ ለውጢ ወይ ከኣ ነውጺ ኣብ ትሽገረሉ ዘላ እዋን፣ እዚ ሓደ ማይክሮ ክላይመት ወይ ከኣ ንኡስ ዝኾነ ክሊማዊ ለውጢ ንምምጻእ እውን እቲ ገረብ እዚ ቦታ እዚ እንተ ደኣ ገሪቡ ናይ ንኡስ ዝኾነ ክሊማዊ ለውጢ ከምጽእ ትፅቢት ይግበረሉ። ኣብ ደረጃ ሃገር ከከምዚ ዓይነት ነፍሲ ወከፍ ምምሕዳር ከባቢ ዓዲ ከከምዚ ዓይነት ንእሽቶ ቦታ እውን እንተ ደኣ ብፍሉይ ሓዚእና ብደረጃ ሃገር ከዓ እቲ ክሊማዊ ለውጢ ክንቅይር ንኽእል ማለት እዩ። ስለዚ ክልተ ናይ ርሑቕን ናይ ቀረባን ዓበይቲ ዕላማታት ሒዙ እዩ ነቒሉ እቲ ስራሕ። እቲ ተኽሊ ምስ ተተኽለ ኣብ ግዜ ሓጋይ ንምልምዑ ዝያዳ ውሑስ ንምግባሩ እዚ ዓዲ እዚ በግማሉ ብእድጉ ገይሩ ካብ ዝዓበየ ክሳብ ዝነኣሰ ኩሉ ሰብ ብዝለዓለ ድሌትን ወንን ነዚ ንሪኦ ዘለና ተኽሊ ንዕኡ ከም ዝዕቀብ ገይሩ። ዝናብ ሃገርና ኣብ ክረምቲ ሓፀርቲ ኣዋርሕን እቲ ዝበዝሐ እዋን ማለት ኣብ ግዜ ሓጋይ ማይ ስለ ዘየለ ዝተተኽለ ገረብ መብዛሕትኡ እዋን ብሰንኪ ነቕፂ እዮም ዝሓሩ። ህዝቢ ርግሳ ነዚ ሓቂ ብምግንዛብ ሓደ መፍትሒ እዩ ኣምፂኡ። ኣብቲ መጀመርያ መዓልቲ ሰለስተ መዓልቲ ኢና፣ ኣብ ወርሒ 3፣ ወርሒ 2 ምስ ተወድአ ወርሒ 3 ክኣቱ ከሎ ሰለስተ መዓልቲ ኢና ኣካይድና እቲ ማእቶት። እቲ መጀመርያ መዓልቲ 45 ገመልን 120 ኣድጊ ወፊረን 500 ፌስቶ ከዓ ተቐዲሑ ውዒሉ ካብ ሩባ። ካልኣይ ሰንበት 157 ኣድጊ ወፊረን ከባቢ 3000 ጉድጓድ ሰትዩ ውዒሉ። ሳልሳይ መዓልቲ 135 ኣድጊ ወፊረን ብምልኡ እቲ ዓሚ ዝተኸልናዮ ኣብፂሕና ኣሎ፣ ሓንቲ ጀሪካን ናብ ሓንቲ ጉድጓድ። ስለዚ ኣዝዩ ውፅኢታዊ ኮይኑ ዓዲ ከዓ ክንዲ ዝኸውን ፈልሲ ተኺልናስ ስቕ ኢልና ሕጂ ንፀሓይ ሓጋይ ኣይንህቦን ኢና። ብምሉእ ድምፂ ወፊራ ማይ ኣስትያ ርግሳ። ክኢላ ሕርሻ ኣቶ ዘርእማርያም ጥዑምዝጊ ነቲ ኣብ ድግሳ ዝካየድ ዘሎ ንጥፈታት ብቐረባ ካብ ዝከታተሉ እዩ። 169 ሰብ ኣብ መዓልቲ እንዳወፈሩ፣ 85 ደቂ ኣንስትዮ፣ 84 ደቂ ተባዕትዮ፣ ክሳብ 2999 ጉልበት ሰብ ተሳቲፉ። 19,808 ዝኾኑ ጉድጓድ ኹዒቶም። 15,789 ከዓ፣ 788 ድማ ፈልሲ ገረብ ተተኺሉ ኣሎ ኣብዚ ማለት እዩ። መዓልታዊ ሓደ ሰብ 10 ጎዳጉዲ ክኹዕት ከሎ 30 ገረብ ከዓ ይተክል። እዚ ክንብል ከለና እቲ ጉድጓድ ብ50 ጎኒ 50 ዕምቆት ዘለዎ ጉድጓድ እዩ። ቀሊል ስራሕ ኣይነበረን። ብደረጃ ደቂ ኣንስትዮ ክትሪኦ ከለኻ ከቢድ እዩ፣ ግን ከቢድና ኣይበሎን። ክሳብ ሰዓት 1፣ ክሳብ ሰዓት 2 ናይ ቀትሪ እንዳበዓሉ ካብ ሰዓት 6 ናይ ንግሆ ጀሚሮም እቲ ስራሕ ብፅቡቕ ተዛዚሙ። እዚ ሕጂ ንሪኦ ዘለና ፍረ ናቱ እዩ ማለት እዩ። ድሮ ዳርጋ 80፣ 85 ሚእታዊ ዝኸውን ዘተኣማምን ፀዲቑ ኣሎ እቲ ፈልሲ። ካብ ዝተተኽለ ልዕሊ 12,500 ፈልሲ ገረብ ፀዲቑ ኣብ ፅቡቕ ደረጃ ይርከብ ማለት እዩ። ስለዚ እዚ ከምዚ ዘለዎ እንተ ደኣ ቀፂሉ ድሕሪ 3 ዓመት እዛ ንሪኣ ዘለና ጎቦ ተለዊጣ ብገረብ ተሸፊና ክንሪኣ ግድን ይኸውን ማለት እዩ። ስለዚ እዚ ፍሉይ ዝኾነ ዕላማን ሒዙ ዝተበገሰ ስራሕ እዩ ነይሩ። ፅቡቕ ከዓ ይቕፅል ኣሎ ማለት እዩ። ዓወት ዝያዳ ንኽሰርሕ እዩ ዝደፍኣካ። ንኡስ ዞባ ሰገነይቲ ነቲ ኣብ ድግሳ ዝተኻየደ ዕዉት ናይ ምግራብ ስራሕ ዝያዳ ንምዕባይ ብምኽንያት መዓልቲ ሰማእታት ኣብ ድግሳ ክጽምበል ብምውሳን ኣካላት መንግስቲ ንኡስ ዞባ ሰገነይቲ ከምኡ እውን ኣባላት ምክልኻል ኤርትራ ብሓባር ምስ ህዝቢ ድግሳ ኣስታት 5,000 ኣብ ሓደ ረፍዲ ተኺሎም። እዚ ናይ ሎም መዓልቲ ውዕሎ ኸዓ ብመሰረቱ ንሕና ካብ ሰገነይቲ ናብዚ ክንመጽእ ከለና ኣቐዲሙ 5,000 ጎዳጉዲ ተኳዒቱ ነይሩ እዩ ብህዝቢ ምምሕዳር ከባቢ ድግሳ። ንሕና እውን ምስ 20 ሰነ ኣተኣሳሲርና ጽባሕ ናቱ መደብ ስለ ዘለዎ ኣብቲ ከተማ ሎሚ ኸዓ ምስ ድግሳ ኣግራብ ሰማእታት ንምትካልን እቲ ኣብኡ ታሪኻዊ ቦታ ኣብ 77 ዘጋጠመ ኣብ ልዕሊ ቀያሕቲ ዕምባባን ህዝቢ ድግሳን ሓደ መግለጺ መደብ ክህልወና ስለ ዝኾነ ብመደብ ካብ ሰገነይቲ ሎም መዓልቲ ሰዓት 4:30 ነቒልና ኣብዚ በጺሕና፣ ድሕሪ ግራብ ምትካል እውን ናብቲ ካልኣይ መደብ ክንኣቱ ኢና ማለት እዩ። ብዝኾነ ግን እቲ ኣብዚ ምትካል ኣግራብ ካብ ሰገነይቲ መጺና ተሳቲፍና ዘለና፣ ሰራሕተኛ መንግስቲ ኣሎ፣ ሰራዊት ኣሎ፣ ህዝቢ ከተማ ሰገነይቲ እውን ብውሱን ዓቐን ኣሎ ማለት እዩ። ስለዚ ተሓባቢርና ነዚ ግራብ እዚ፣ ነዚ 5,000 ጎዳጉዲ ተዃዒቱ ዘሎ ተኺልና፣ እሶም እውን ከም ዓዲ በእድጎም ገይሮም እንዳስተዩ፣ ንሕና እውን እታ ቦጥና ንእሽተይ እያ ደኣ እምበር፣ ቦጥ ሒዝና መጺእና ኢና ካብ ሰገነይቲ። ሓገዝ ክትኮኖም ምእንቲ፣ ኣብ ክንዲ ካብ ሩባ ጥራሕ መጺኦም ኣምጺኦም ዘስትዩ፣ ካብታ ቦጥ እንዳቐድሑ እውን ሓገዝ ክኾኖም፣ ነተን ዝተተኽላ ኣግራብ መጽደቒ ዝኾነን ማይ ኣብ እግረን ክግበረለን ስለ ዘለዎ ተገይሩ ማለት እዩ። ንሳ ተወዲኣ እውን ሕጂ ህያው እናሃለ ትርእይዎ ኣለኹም። እንደገና ካብ ሩባ የምጽኡ ኣለዉ። ቅድሜና ካብ ሩባ ኣምጺኦም ጸኒሖምና እዮም። እሳ ምስ ተወደአት እውን ብኣኣ ከስትዩ ጸኒሖም ካብቲ ሩባ መቐጸልታ የስትይዎ ኣለዉ ማለት እዩ። ስለዚ እቲ ሓድነት ናይቲ ህዝቢ በቲ መምርሒ ናይ መንግስቲ ተኸቲሎም ዝኸዱ ምዃኖም እቲ ኣመሓዳሪ ብዕቱብ ስለ ዝሓዞም እዮም ማለት እዩ። እዚ ሎማዓልቲ ኣርፊድናሉ ዘለና ናይ ምትካል ኣግራብ ብንኡስ ዞባ ምምሕዳር ንኡስ ዞባ ሰገነይቲ ብዝተወደበ መገዲ ንህዝብን ሚኒስትሪ ምክልኻልን ናይ ሚኒስትሪታት ጨናፍርን ብዝገበሮ ውዳበ ህዝቢ ሰገነይቲ ባዚ ድግሳ ድማ እቲ ዘድሊ ቦታ ኣዋዲዶም ብምጽንሖም ምስዚ ህዝብን ሰራዊትን ተሓባቢርና ከኣኒ ኣብ ውሽጢ እዚ ሰዓትን ፈረቓን ልዕሊ 5,000 ዝኸውን ኣግራብ ተኺልና ማለት እዩ። እዚ ክንተክል ከለና ከኣኒ ብዓቢኡ ስውኣትና ኩሉ ግዜ፣ ኩሉ ግዜ ስውኣትና ኩሉ ግዜ ኣብ ዝኽርና ኣብ ልብና ኣለዉ። ገረብ ተኺልና ጥራይ ዘይኮነ ኩሉ ግዜ ምስ ሕልናና ስለ ዘለዉ ንዓና ከኣ ሕልናና መታን ከዕርፍ፣ ሕልናና ከኣ ኩሉ ግዜ ኣብ ዝኽርና ከም ዘለዉ ንመረጋገጺ ምስ ህዝብና ኮይንና እቲ ዘድሊ ምትካል ክንተክል ጸኒሕና ማለት እዩ። እዚ ድማ ብጽቡቕ መገዲ ከም ዝተኸልናዮ፣ ህዝቢ ከኣ ተሳትፎኡ ምስ ሰራዊት ኣዝዩ ጽቡቕ ምንባሩ፣ ውሁድ ምንባሩ እዩ ዘርእየና ማለት እዩ። ብዛዕባ እዚ ኣግራብ ተተኺሉ ዘሎ ከኣ ንሕና ኣብቲ ዘዘለናዮ ከባቢ ኣግራብ ኣብ ምትካልን ኣግራብ ኣብ ምኹስኳስን ምዕባይን ምክንኻኑን ከኣ ሓላፍነት ኣለና። ንሱ ስለ ዝኾነ ከኣ ብርሰት እውን ብኡ መሰረት ስለ ነጥፍኦ ንብርሰት ንምክልኻል ከኣ ሓላፍነትና እዩ ናይ ምትካል ኣግራብ ማለት እዩ። ንምኹስኳሱ ንምክንኻኑ ዝምልከት ከኣ ናይ ዝኾነ ይኹን ህዝቢ ናይ ሰራዊት፣ ናይ ዜጋ ሓላፍነት እዩ ኣብ ምክንኻኑ። እዚ እውን ኣብ ምክንኻኑ፣ ኣብ ምትካሉ፣ ኣብ ምኹስኳሱ ታራን እጃምን ክህልወና ምዃኑ በዚ መገዲ እዚ የረጋግጽ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ፣ ውደባ ኣብ ልምዓት ወሳኒ ምዃኑ እዩ ዝገልጽ። እቲ ፍሉይነት ናይዚ ድግሳ ግን ኣብ ኩሉ መዳይ እዩ። ኣብ ኩሉ መዳይ እቲ ውዳበ ሓይሊ ዘለዎ ውዳበ እዩ። ኣብ ዝኾነ እዋን ኣብዚ ሕጂ ንሪኦ ዘለና ከምዚ ዝኣመሰለ ወፈራዊ ማእቶት ጥራሕ ዘይኮነ ኣብ ካልእ ንጥፈታቶም እውን ውሁዳትን ብጣዕሚ ዝተወሃሃደ ኣካይዳን እዩ ገለ ዘለዎም። እዚ ኸኣ ሓይሊ ናይቲ ውዳበን ናይቲ ምምሕዳር ናይቲ ከባቢታትን እዩ። ነቲ ምምሕዳር ከባቢታት ብዘውፅኦ መደብ ብዘለዎ ሓሳባት ኣብ ዝዝርግሓሉ እዋን ካብ ጎኑ ዝፍለ ህዝቢ የብሉን። ህዝቢ ድግሳ ኣነ ከም ህዝቢ ክሪኦ ከለኹ ኸዓ መርኣያ እዩ። ነዚ ንኡስ ዞባ ጥራሕ ዘይኮነ ከማን ብመሰረቱ እዚ ሓድሽ ተርእዮ እዩ፣ ሓድሽ ኣወዳድባ እዩ፣ ሓድሽ ተርእዮ እዩ። ንኻልእ ከባቢ ከማን ጸላውን መሃርን ክኸውን ይኽእል እዩ ኢለ እየ ዝሓስብ። ብፍላይ ኣብ ንኡስ ዞብኡ እሞ ኸዓ ብቐረባ ካልኦት ኣብ ዝርእዩ ዘለዋ ንኡሳን ዞባ እዘን ምምሕዳር ከባቢታት ካብዚ ብዙሕ ክመሃራ ይኽእላ እየን ዝብል ተስፋ እዩ ዘለኒ። እዚ መረዳእታ እዚ ናብ ኩሉ ሰሪጹ በዚ መንገዲ እዚ ክኸይድ ሓደ ከም ኣብነት እዚ ተወሲዱ ክንሰርሓሉ ዝሕግዘና እውን ገለ ስለ ዝኾነ እዚ ውዳበ እዚ ንዓና እውን ኣብነት እዩ። ጥራሕ ነቲ ህዝቢ ነቲ ከባቢኡ ገለ ዘሎ ጥራሕ ዘይኮነ ንዓና እውን ባዕሉ ሓደ መሃሪ ነገር እንታይ ከም ንገብር፣ እንታይ ከም ዘሎ፣ እንታይ ዓይነት መሰረት ብምግባር ከምዚ ዓይነት ውዳቤታት ተገይሩ ነቲ ምምሕዳር ናይቲ ንኡስ ዞባ እውን እንታይ ከም ዝገብር ሓደ ንዕኡ መርኣያ ክኾኖ ዝኽእል ክሓስበሉ ዝኽእል ነገር ትምህርቲ እየ ዝብሎ ኣነ። ዕላማ መደብ ፍረ ጻዕሪ ተመክሮ ኣብነታውያን ብምርኣይ ንኣብነታውያን ንኽበዝሑ ዝዓለመ መደብ እዩ። እዚ ሎሚ ዝተዓዘብናዮ ኣብነታዊ ስራሕ ብዙሓት ክስዕብዎ እምንቶና ልዑል እዩ። በዚ መንገዲ ምስ እንጓዓዝ ሃገርና ሓምላይ ከም ትቕየር ዘጠራጥር ኣይኮነን። ተኽሊ ኣፍ ቆልዓ እዩ። ሱር ከይሰደደ ከሎ ጸሓይ እንተርኪብዎ ብቐጥታ ናብ ምንቃጽ ዝኣቱ። ንሕና ኸኣ ክንዲ ዝኸውን ተኽሊ ተኺልና እንተ ደኣ ንጸሓይ ሓጋይ ንህቦ ኮይንና እንታይ ትርጉም ደኣ ዝኹል ድኻም? እቲ ድኻምና ዝሓለፍናዮ ሕጂ ኸኣኒ ማይ እንተስቲናዮ ጥራሕ ክንዕወት ንኽእል ተባሂሉ ብምሉእ ድምፂ ዓዲ ወፊራ ተስትላ። ሕጂ እውን ከባቢና ምሉእ እዚ ከም ዝገበርና ፈሊጦም ኣለዉ፣ ወይ ሪኦም ኣለዉ፣ ወይ ፈሊጦም ኣለዉ፣ ወይ ባዕና ሰሚዖም ኣለዉ። ከምዚ ናህና ክኽተሉ ኣለዎም። ተኺልካ ማይ ትርጉም የብሉን። ተኺልካ ኣብ ባይታ እንተረኣኻዮ፣ ተኺልካ እንተጸደቐ፣ ኣብ ቁም ነገር እንተበጽሐ ጥራሕ እዩ። ስለዚ ከባቢና ኩሎም ሪኦም ኣለዉ። እዚ ሓድሽ ውዳበ ዝገበርናዮ ድግሳ ንከባቢ ኮነ ንዞባ ሙሉእ ጸሊእና ጌርና ንሕና። እምበር ንጠረር በእድጉን በግማልን ኣይተስትን ኢኻ ን15,000 ዝኸውን ፈልሲ። ስለዚ ንሕና ኣብ ዝገበርናዮ ስራሕ ዕዉታት ኮይንና ኣለና። ከባቢና ኸ ንዓና ክመስላ እዩ ዝላቦ። ብዓመታዊ ሚልዮናት ኢና ንተክል ደረጃ ሃገር ክረአ ከሎ። ኣብዚ ንኡስ ዞባ ጥራይ ዓመታዊ ክሳብ 150,000፣ 130,000 ፈልሲ ገረብ ኢና ኣፍሊስና ንሰድድ። እዚ ብምሉኡ ግን ይጸድቕ ዶ እንተኢልና ከከም ትተሓሕዙ ማለት እዩ። ኣብ ገለ ትሕቲ 10 ሚእታዊት ዘጸድቀሉ ኣሎ። ኣብ ገለ 20፣ 30 ሚእታዊት ክጸድቕ ይኽእል እዩ። ስለዚ እዚ ንሪኦ ዘለና እቲ 80 ወይ ልዕሊኡ ተጸዲቑ ዘሎ መርኣያ ናይቲ ፍሉይ ጻዕርን ተገዳስነት ናይቲ ህዝቢ ምዃኑ እዩ። በዚ ሰዓት እዚ ካበይ ወሪዶም ማይ የስትይዎ ኣለዉ ንሪኦም ኣለና ማለት እዩ። ስለዚ እቲ ፍሉይ ተገዳስነት ናይቲ ህዝብን ናይቲ ዓድን ምዃኑ የርእየካ። ሳላቲ ከምዚ ዓይነት ተገዳስነት ስለ ዘለዎም ከዓ እዚ 80፣ 85 ሚእታዊት ጸዲቖም ዘለና ገረብ ክጸድቕ ክኢሉ ማለት እዩ። ስለዚ እዚ ብፍሉይ ይሪኦ ኣነ። ኣብ ሓጋይ ኩሉ ስራሕካ ገዲፍካ ናይ ሓባር ስራሕ ከምዚ ኢልካ ክትሰርሕ ምፋር ማለት ነቲ ብመንግስቲ ደረጃ ዝትግበር ዘሎ ናይ ሓምላይ ወፍሪ ዘለዎም ደገፍ ፍሉይ ምዃኑ የርእየካ ማለት እዩ። በዚ ክገልጾ ይኽእል ኣነ። ኣብ ብዙሕ ከባቢታት ብሰንኪ ምክትታል፣ ብሰንኪ ማይ ምስታይን ዝጠፍእ ዘሎ ገረብ ከምዚ ዓይነት ተበግሶ ተተረኺቡ ምሉእ ብምሉእ ዘይጸድቀሉ ምኽንያት ዋላ ሓደ ኣይክህሉን እዩ ማለት እዩ።